ሰላም ክቡራት ተኸታተልቲ ኤርትራውያን ሜድያ ኔትወርክ፣ እንቋዕ ናብዚ ናይ ሎሚ ዕለታዊ ዜና ብደሓን መጻኹም። ሎሚ ሓሙስ 2 ሚያዝያ 2026፣ እቲ ኣብ ዞባ ማእከላይ ምብራቕ ኣብ መንጎ ኣሜሪካን እስራኤልን ብሓደ ወገን፣ ከምኡ እውን ኢራን ብኻልእ ወገን ዝካየድ ዘሎ ብርቱዕ ኲናት መበል 34 መዓልቱ ሒዙ ይርከብ። ኣብዚ ናይ ሎሚ ሰፊሕ ጸብጻብና፣ ኣብዘን ዝሓለፋ ሒደት ሰዓታት ብዓለም ለኻውያን ማዕከናት ዜና ዝወጹ ሓደስቲ ጭቡጥ ፍጻመታት ጥራይ ብዕምቆት ክንትንትን ኢና። ክሳብ መወዳእታ መደብና ምሳና ክትጸንሑ ብኽብሪ ዝዕድም ጋዜጠኛ ዳናይት ገብረሂወት እየ። ሓለዋ ሰውራ ኢስላማዊት ኢራን ኣብ ሃገራት ወሽመጥ ዓረብ ኣብ ዝርከቡ ምስ ኣሜሪካ ምትእስሳር ዘለዎም ትካላት ሓጺንን ኣሉሚንየምን ዕላማ ዝገበረ ሓደስቲ መጥቃዕትታት ብምክያድ ሓድሽ ግንባር ኲናት ከፊቱ ኣሎ። ማዕከናት ዜና መንግስቲ ኢራን ሎሚ ከም ዝሓበረኦ፣ እቲ ስጉምቲ ብወገን ጣህራን ናይ መጠንቀቕታ መጥቃዕቲ ተባሂሉ ተገሊጹ ኣሎ። ሓለዋ ሰውራ ኢራን ኣብ ዘውጽኦ መግለጺ፣ መፍረዪ ትካላት ኢራን ብኣሜሪካ ወይ ብእስራኤል እንደገና መጥቃዕቲ እንተ ደኣ ወሪድወን፣ እቲ ቀጻሊ ምላሽ ጣህራን ኣዝዩ ዘሕምምን ዝያዳ ኣዕናውን ክኸውን እዩ ክብል ብትሪ ኣጠንቂቑ ኣሎ። እቲ ሓለዋ ሰውራ ኣብቲ ዘውጽኦ ወግዓዊ ጽሑፍ ንኣሜሪካ ከምዚ ክብል ጠቒሱ ኣሎ። ነቲ ግብረ ሽበራዊ ስርሒታትኩም ደው ከተብሉ ደጋጊምና ዝሃብናኩም መጠንቀቕታ ዕሽሽ ኢልኩሞ ኣለኹም። ሎሚ ድማ በቲ ንስኹምን እስራኤላውያን መሓዙትኩምን ዘካየድኩሞ መጥቃዕትታት ሓያሎ ዜጋታት ኢራን ሞይቶም ኣለዉ። እቲ ቀንዲ ባእታ ኣብ ምድላውን ምክትታልን ዕላማታት ቅትለት ኣሜሪካውያን ኩባንያታት ሓበሬታ፣ ርክብ ቴክኖሎጂን ከምኡውን ትካላት ሰብ ዝሰርሖ ብልሒ ስለ ዝኾኑ፣ ነዚ ስርሒታት ንምምላስ ካብ ሕጂ ንደሓር ኣብዚ ተግባራት ብግብሪ ዝሳተፉ ቀንዲ ትካላት ቴክኖሎጂ ከም ሕጋውያን ዕላማታትና ጌርና ክንወስደን ኢና። ብተወሳኺ፣ እቲ ሓይሊ ንሰራሕተኛታት ናይዞም ኣብ ሃገራት ወሽመጥ ዓረብ ዝርከቡ ኩባንያታት ብህጹጽ ካብ ስራሕ ቦታኦም ክወጹ፣ ከምኡውን ካብ ኩለን ሃገራት ናይቲ ዞባ ኣብ ቀረባ ዝነብሩ ነበርቲ ህይወቶም ንምድሓን ካብቲ ቦታ ክግዕዙ ጽኑዕ ትእዛዝ ሂቡ ኣሎ። እዚ ብወገን ኢራን ዝተወስደ ስጉምቲ፣ እቲ ኲናት ካብ ወተሃደራዊ መደበራት ሓሊፉ ናብ ቁጠባውን ኢንዱስትርያውን ትካላት ይላባዕ ምህላዉ ዘርኢ እዩ። ኢራን ነቶም ኣብ ዞባ ማእከላይ ምብራቕ ዝንቀሳቐሱ ዘመናውያን ትካላት ቴክኖሎጂን ማዕድንን ኣሜሪካ ዕላማ ብምግባር፣ ኣብ ልዕሊ ቁጠባ ኣሜሪካ ቀጥታዊ ጸቕጢ ንምፍጣር፣ ንኣውፈርቲ ወጻኢ ንምፍርራሕን ዝዓለመ ስትራተጂ ትኽተል ምህላዋ የብርህ። እዚ ድማ ነቲ ኲናት መልክዑ ብምቕያር ናብ ዓለማዊ ናይ ንግዲ ዕንወት ከምርሖ ይኽእል እዩ። ሚኒስትር ምክልኻል ሕቡራት ኢማራት ዓረብ ሎሚ ኣብ ዘውጽኦ ሓድሽ ሓበሬታ፣ ዘመናዊ ስርዓት ምክልኻል ኣየር ናይቲ ሃገር ን19 ርሑቕ ተወንጫፊ ሚሳይላትን ን26 ድሮናትን ኣብ ክሊ ኣየር ሃገሩ ከም ዘምከኖም ኣፍሊጡ ኣሎ። ካብቲ እዚ ኲናት ዝጀመረሉ ዕለት ኣትሒዙ፣ ሰራዊት ሕቡራት ኢማራት ዓረብ ብድምር 2038 ድሮናት፣ 19 ኣዝዮም ቅልጡፋት ክሩዝ ሚሳይላት፣ ከምኡውን 457 ርሑቕ ተወንጫፊ ባለስቲክ ሚሳይላት ዕላማታቶም ከይሃረሙ ኣብ ክሊ ኣየር ሃገሮም ከም ዘምከንዎም ብኣሃዝ ኣረጋጊጹ ኣሎ። እዚ ብርቱዕ መጥቃዕቲ ነቲ ዞባ ኣብ ክንደይ ዝኣክል ሓደጋ ኣውዲቑ ከም ዘሎ ብንጹር ዘርኢ እዩ። እዚ ሰፊሕ ኣሃዛት ወሽመጥ ዓረብ ብቐጻሊ ኣብ ትሕቲ ከቢድ ደብዳብ ትርከብ ምህላዋ ዘረጋግጽ ጭቡጥ መረዳእታ እዩ። ሕቡራት ኢማራት ዓረብ ብቐጥታ ኣብዚ ኲናት ክትኣቱ እኳ እንተዘይደለየት፣ ጸጥታኣን ልኡላውነታን ንምሕላው ግና ኣብ ሓደገኛ ወተሃደራዊ ቃልሲ ተጸሚዳ ከም ዘላ የመልክት። እቲ ነዚ ኣብ ማእከላይ ምብራቕ ዘሎ ወተሃደራዊ ሃዋህው ዝያዳ ተኣፋፊ ይገብሮ ኣሎ። ምኽንያቱ፣ ሓንቲ ሚሳይል ናይቲ ናይ ምክልኻል መንፊት ጥሒሳ ኣብ ልዕሊ ሲቪላዊ ወይ ቁጠባዊ ትካል እንተ ደኣ ወዲቓ፣ ነቲ ዞባዊ ኲናት ብዓቢ ደረጃ ከተጋድዶ ትኽእል እያ። ፕሬዚደንት ፈረንሳ ኤማኑዌል ማክሮን ሎሚ ኣብ ደቡብ ኮርያ ኣብ ዝገበሮ ምብጻሕ፣ ብዛዕባ እቲ ኣብ ማእከላይ ምብራቕ ዘሎ ሓድሽ ምዕባለታት መግለጺ ሂቡ ኣሎ። ፕሬዚደንት ፈረንሳ ነቲ ብፕሬዚደንት ኣሜሪካ ዝቐረበ ጸቢብ ባሕሪ ሆርሙዝ ብወተሃደራዊ ሓይሊ ናይ ምኽፋት ሓሳብ ዘይክውንነታዊ ከምኡውን መወዳእታ ዘይብሉ ስርሒት ክብል ብትሪ ነጺግዎ ኣሎ። እዚ ስርሒት ንዘለኣለም ዝወስድ እዩ ክኸውን፣ ከምኡውን ነቶም በቲ ጸቢብ ባሕሪ ሆርሙዝ ዝሓልፉ ኩሎም ንሓደጋ ናይቶም ሓለዋ ሰውራ ኢራን ርሑቕ ተወንጫፊ ሚሳይላት ዘቃልዕ እዩ ክብል ስግኣቱ ገሊጹ ኣሎ። ብተወሳኺ፣ እዚ መጥቃዕትታት ንጉዳይ ኒኩለሳዊ መደብ ኢራን ፍታሕ ከም ዘየምጽእ ብምሕባር፣ ኣብ ክንድኡ ዲፕሎማስያዊ ፍታሕ ክድለ ጸዊዑ። ዲፕሎማስያውን ቴክኒካውን ዝርርብ ዝካየደሉ ማዕቀብ እንተዘይሃልዩ፣ እቲ ኩነታት ኣብ ውሽጢ ሒደት ኣዋርሕ እንደገና ክበላሾ ይኽእል እዩ ክብል ፕሬዚደንት ማክሮን ኣጠንቂቑ ኣሎ። መግለጺ ፕሬዚደንት ፈረንሳ ኤማኑኤል ማክሮን ንዓለም ዘርእዮ ሓደ ዓቢ ሓቂ ኣሎ። ንሱ ድማ ሃገራት ኤውሮጳ ነዚ ብኣሜሪካ ዝምራሕ ዘሎ ወተሃደራዊ ስትራተጂ ምሉእ ብምሉእ ከም ዘይድግፍኦ እዩ። ኤውሮጳውያን ነቲ ጸቢብ ባሕሪ ሆርሙዝ ብሓይሊ ምኽፋት ዝብል ሓሳብ ንዓለማዊ ንግዲ ብዝያዳ ዘዕኑ ስትራተጂ ገይሮም ቆጺሮም ኣለዉ። እዚ ድማ ኣብ መንጎ ኣሜሪካን መሓዙታን ዘሎ ዓቢ ናይ ፖሊሲ ፍልልይ የቃልዕ፣ ከምኡ እውን ኣሜሪካ ኣብዚ ኲናት በይና ተነጺላ ክትከይድ ከም እትኽእል ዘመልክት እዩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ዘስምዖ ሃገራዊ መደረ፣ ሃገራት ወሽመጥ ዓረብ ምስ እስራኤል ብማዕረ ኣዝዮም ሓያላት መሓዙት ናይዚ ኲናት ገይሩ ምቕራቡ ንማእከላይ ምብራቕ ሓደገኛ ሳዕቤናት ኣለዎ ክብሉ ፖለቲካውያን ተንተንቲ ይገልጹ ኣለዉ። ፕሮፌሰር ፖሊሲ ህዝቢ ኣብ ዩኒቨርሲቲ ሓመድ ቢን ካሊፋ ዝኾነ ሱልጣን ባራካት ኣብ ዝሃቦ ትንታነ ነዚ ኩነታት ከብርህ እንከሎ፣ እዚ ኣዝዩ ሓደገኛ እዩ። ምኽንያቱ ፕሬዚደንት ኣሜሪካ ንኢራናውያን፣ እዞም ሃገራት ዓረብ ምስቲ ንሕና ኣብ ልዕሊኹም እንገብሮ ዘለና ብሓባር ይውጥኑ ኣለዉ ዝብል ጌጋ መልእኽቲ የመሓላልፍ ኣሎ ኢሉ። ኩሉ ሰብ እዘን ሃገራት ብዛዕባ እዚ ኲናት ምስ ኣሜሪካ ከም ዘይተማኸራ ዝፈልጥ እኳ እንተኾነ፣ ብሰንኪ ተግባራትን ዘረባታትን ፕሬዚደንት ኣሜሪካ ግና ብዘይ ድሌተን ናብዚ ኲናት ተሳሒበን ኣለዋ ክብል ነቲ ሓደጋ ገሊጽዎ ኣሎ። ብተወሳኺ ፕሮፌሰር ባራካት፣ ፕሬዚደንት ኣሜሪካ ንሲቪላዊ ትካላት ኢራን ዕላማ ንምግባር ዘቕረቦ ምፍርራሕ ኣብ ልዕሊ ሃገራት ወሽመጥ ዓረብ ነዊሕ ጽልዋ ክህልዎ ኢሉ። ፕሬዚደንት ኣሜሪካ ብዘየገድስ ኩነታት ነዘን ሃገራት ወሽመጥ ዓረብ ኣሕሊፉ ይህበን ኣሎ ክብል ነቲ ፖሊሲ ብትሪ ነቒፍዎ። እዚ ነቐፌታ ዝሕብሮ ሓደ ዓቢ ሓቂ ኣሎ። ኣሜሪካ ንመሓዙታ ኣብ ማእከላይ ምብራቕ ከም ዋልታ ክትጥቀመሎም ትፍትን ምህላዋ እዩ። ሃገራት ወሽመጥ ዓረብ ኣብዚ ቀጥታዊ ግጭት ርሕቀት ክገብራ ብዲፕሎማስያዊ መንገዲ ብዙሕ ጻዕሪ የካይዳ እኳ እንተነበራ፣ እቲ ፕሬዚደንት ብወግዒ መሓዙተየን ምባሉ ንኢራን ቀጥታዊ መመኽነይታ ሂብዋ ኣሎ። እዚ ድማ ንጸጥታ ናይዘን ሃገራት ኣብ ከቢድ ስግኣት ዘእቱ ኮይኑ፣ ንኹነታት እቲ ዞባ ካብ ዝነበሮ ንላዕሊ የጋድዶ ኣሎ። ፕሬዚደንት ኣሜሪካ፣ ኢራን ምስ ዋሽንግተን ስምምዕ እንተዘይገይራ፣ ኣብ ልዕሊ ኣገደስቲ ሲቪላዊ ትካላት ኢራን፣ ማለት ከም ትካላት ሓይሊ ኤሌክትሪክን ትካላት መጻረዪ ማይ ባሕርን ሰፊሕ መጥቃዕቲ ከካይድ ምዃኑ ምፍርርሑ ስዒቡ፣ ኣህጉራውያን ክኢላታት ሕግን ተጣበቕቲ መሰላትን ብብርቱዕ ነቐፌታ የቕርቡ ኣለዉ። ክሳብ ሕጂ ኣብዚ ኲናት ልዕሊ 113,000 ሲቪላዊ ቦታታት ከም ዝተወቕዑ ጸብጻባት የመልክቱ። እዞም ክኢላታት እዚ ተግባራት ብንጹር ገበን ኲናት ምዃኑ ይገልጹ ኣለዉ። እዚ ናይ ቀደም ኣምባሳደር ኣሜሪካ ኣብ ጉዳያት ገበን ኲናት ዝነበረ ስቴፈን ጄ ራብ ኣብ ዝሃቦ መግለጺ፣ ዝኾነ ይኹን መጥቃዕቲ ኣብ ልዕሊ ትካላት መጻረዪ ማይ ባሕሪ ብርግጽ ገበን ኲናት እዩ ዝኸውን። ኣብዚ ብዙሕ ሕቶ ወይ ክትዕ የለን ክብል ኣረጋጊጹ። ብተወሳኺ ካውንስል ዝምድናታት ኣሜሪካን እስላምን ንኮንግረስ ኣሜሪካ ነቲ ዋሽንግተን ነዚ ኲናት ንምብኣስ እትጥቀመሉ ዘላ ፋይናንሳዊ ሓገዝ ደው ከብሎ ጸዊዑ ኣሎ። ከምኡ እውን ሚኒስተር ምክልኻል ኣሜሪካ ፔት ሄግዘት ብገበን ኲናት ክምርመር ብወግዒ ተሓቲቱ ኣሎ። ትካል ሕክምናዊ ረድኤት ንፍልስጤማውያን ድማ እስራኤል ነቲ ኣብ ቃዛ ዝተጠቐመትሉ ስልቲ ናብ ሊባኖስ ንምስግጋር መብዛሕትኡ ህዝቢ ብሓይሊ ንምምዝባል ትፍትን ኣላ ክብል ብትሪ ከሲሱ ኣሎ። እዚ ብክኢላታት ሕጊ ዝወሃብ ዘሎ መጠንቀቕታ ንኣሜሪካን እስራኤልን ኣብ ዓለምለኻዊ መድረኽ ፖለቲካውን ሕጋውን ጸቕጢ ይፈጥረለን ኣሎ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ሎሚ ኣብ ሃገራዊ ክለብ ጋዜጠኛታት ኣብ ዝሃቦ መግለጺ፣ ሃገሩ ኢራን ኒውክለሳዊ ኣጽዋር ከይትረክብ ናይ ምግታእ ዕላማ እኳ እንተደገፈት፣ ሕጂ ግን እንታይ ተወሳኺ ነገር ክዕወት ከም ዘለዎ ወይ መወዳእታ ነጥቢ ናይዚ ኲናት ከመይ ከም ዝመስል ንጹር ኣይኮነን ክብል ሻቕሎቱ ገሊጹ ኣሎ። እዚ መግለጺኡ ምስ ፕሬዚደንት ኣሜሪካ መደረ ዘስምዓሉ እዋን ዝተገጣጠመ ነይሩ። ቀዳማይ ሚኒስተር ኣልባነዝ ብዛዕባ እቲ ነዚ ግጭት ንምዝዛም ዝወጸ ናይ ግዜ ሰሌዳ ብዝምልከት ሕቶ ምስ ቀረበሉ፣ ኣውስትራልያ እዚ ቅድሚ ምጅማሩ ኣይተማኸረትን ነይራ ክብል ኣነጺሩ። ወሲኹ፣ ኣነ ብንጹር ዝበልክዎ ነገር፣ እቲ ወጥሪ ክዝሕል ክንርኢ ንደሊ ኢና፣ ከምኡ እውን እዚ ብኸመይ ከም ዝውዳእ ዝያዳ ንጹርነት ክህሉ እየ ዝደሊ ዝበለ እዚ ቀዳማይ ሚኒስተር፣ ኣውስትራልያ ኣብዚ ኲናት ንጥፍቲ ተሳታፊት ኣይኮነትን፣ ግናኸ ብሰንኪ እዚ ኩሎም ዜጋታተይ ብዝለዓለ ክብሪ ናይ መነባብሮ ይኸፍሉ ኣለዉ ክብል ነዚ ኩነታት ኣረጋጊጽዎ ኣሎ። እዚ ዘረባ ናይ መራሕ ኣውስትራልያ ሓያሎ ሃገራት ዓለም ነዚ ኲናት ዘለወን ኣረኣእያ ዝውክል እዩ። ሃገራት ብሰንኪ እዚ ኲናት ዋጋታት ሃለኽቲ ነገራት እናወሰኸን ቁጠበአን እናተሃስየን ብምምጽኡ እዚ ኲናት ብዲፕሎማስያዊ መንገዲ ክፍታሕ ይጽውዓ ኣለዋ። እዚ ድማ ንኣሜሪካ ነዚ ኲናት ብቕልጡፍ ከተብቅዖ ፖለቲካዊ ጸቕጢ ይፈጥረላ ኣሎ። ብኻልእ ወገን ሓድሽ ዜና ካብ ማዕከናት ዜና ኣሜሪካ ከም ዝወፀ ናይ ቀደም ኣማኻሪት ሚኒስትር ምክልኻል ኣሜሪካ ጃስሚን ኤል ጋማል ንጋዜጠኛ ዳኒ ፍሪማን ኣብ ዝሃበቶ መግለጺ ኢራን ኣብቲ ምስ ኣሜሪካ ዝካየድ ዘሎ ዝርርብ ዝለዓለ ብልጫ ትረክብ ከም ዘላ ኣፍሊጣ። ፕሬዚደንት ዶናልድ ትራምፕ ዝጥቀመሉ ዘሎ ተሪርን ጎነፃውን ናይ ቃላት መጥቃዕቲ ኣሜሪካ ነዚ ግጭት ንምዝዛም ኣብ ውሽጣዊ ቅብፀትን ተስፋ ምቑራፅን ወዲቓ ከም ዘላ ዘመልክት እዩ ኢላ። ንሳ ወሲኻ ኢራናውያን ነዚ ኩነታት ኣጸቢቖም ስለ ዝርድእዎ ኣብ ልዕሊ ኣሜሪካ፣ ማሕዙት ሃገራት ወሽመጥ ዓረብ ከምኡ እውን ኣብ ዓለማዊ ዕዳጋታት ጸዓት ዝያዳ ጸቕጥን ክሳራን ብምውራድ ብናታቶም ቅድመ ኩነት ናብ ጠረጴዛ ዝርርብ ንምምጻእ ዝሓሸ ዕድል ከም ዘለዎም ይፈልጡ እዮም ክትብል ኣብሪሃ። እዚ ዝመጽእ ዘሎ ፕሬዚደንት ኣሜሪካ ንኢራን ናብ ዘመነ እምኒ ክመልሳ እየ ክብል ድሕሪ ምፍካር እዩ። እቲ ፕሬዚደንት ኣሜሪካ ኣብ ሓደ እዋን ንዝርርብ ክጽውዕ ከሎ ኣብ ካልእ እዋን ድማ መጥቃዕትን ምስፋሕ ኣብ ዝሸባሸበሉ ዘሎ ነቲ ኩናት ንምዝዛም ዝካየድ ዘሎ ጻዕርታት የዳኽሞን የፍሽሎን ከም ዘሎ ነቒፋ። ካብታ ዝሓለፈ ሰሙን ዘቕረብናዮ ስምምዕ የለን፣ ምኽንያቱ ፕሬዚደንት ትራምፕ ኣብ መንጎ ክልተ ዝተፈላለየ መርገጺታት ይወላወል ኣሎ ኢላ። እዚ ናይ ፖለቲካውን ወተሃደራውን ክኢላታት ትንታነ ዘርእዮ ዓቢ ሓቂ እንተ ደኣ ሃልዩ ኣሜሪካ ኣብዚ ኩናት ንጹር ስትራተጂ መውፅኢ የብላን። ፕሬዚደንት ኣሜሪካ ብሓደ ወገን ንኢራን ብምፍርራሕ ከንበርክኻ ይፍትን፣ ብኻልእ ወገን ድማ እቲ ኩናት ብህጹጽ ንኽውዳእ ዘለዎ ድሌት ብቓላቱ የንጸባርቕ። እዚ ምውልዋል እዚ ንኢራን ፖለቲካዊ ብልጫ ይህብ ኣሎ። ኢራን ነቲ ዓለማዊ ዕዳጋታት ነዳዲ ከም ቀንዲ ኣጽዋር ብምጥቃም ዋጋ ነዳዲ ብምኽባር ኣብ ውሽጢ ኣሜሪካ ፖለቲካዊ ጸቕጢ ክትፈጥር ትሰርሕ ኣላ። ክቡራት ተኸታተልቲ፣ እዚ ሎሚ ብዕምቆት ዘቕረብናልኩም ሰፊሕ ትንታነ ኣብዘን ዝሓለፋ ሒደት ሰዓታት ናይ ሎሚ 2 ሚያዝያ 2026 ዝተፈጸሙ ጭቡጣት ጉዳያት ዝሓዘ እዩ። እዚ ኩናት ማእከላይ ምብራቕ ንመላእ ዓለም ብኸመይ ይጸሉ ከም ዘሎ፣ ኣብ ዓለማዊ ቁጠባ ዘውርዶ ዘሎ ዕንወትን ኣብ መንጎ ዓበይቲ ሓይልታት ዝፈጥሮ ዘሎ ዲፕሎማስያዊ ወጥርን ብንጹር ዘርኢ እዩ። ኤርትራያን ሜድያ ኔትወርክ ነዚ ኩነታት ብቐረባ እናተኸታተለ ሓደስቲ ፍጻመታት ምስ ዝህልዉ ብቕልጡፍ ናባኹም ክንምለስ ኢና። ንዘቕረብናልኩም መደብ ዓጊብኩምሉ ክትኮኑ ተስፋ እናገበርና፣ ብሩኽ መዓልቲ። ሰላም።